ዘይጸናሕካ ግዜ ክመጽእ እየ ዓደይ ግብርን ጋህድን ሒዘ ዘይፍታሕ ኦ ማይ ጋድ። ወጋሕታ ክልተ ግዜ ክትባ ኣለካ፣ ብለይቲ ሸሞንተ ግዜ ትሽዓተ ግዜ ክትገብራ ኣለካ። እዚ ሰብኣይ ድበሃል ንዓይ። ኣብዚ ኢና በፂሕና። እዋ ተርኪሰ እንኳዕ ኣስመራ ኸድኩ። ሕጉስ ኢለ በፂሐ። ሕጉስ ኢለ ሽኮር እና ሰብኣይ ረኺበ። ናይ ሓቀኛ ፍቃድ እንታይ ከም ዝትብላ ሕዚ ከም ዝትብላላ። ነውራም በዓለገ፣ ኣታ በዓለገ ህዝቢ። ኦ ማይ ጋድ። ዮ ወሳብ፣ ሰላም ሰላም፣ ዳሕና ዲኹም ጸኒሕኩም? ቅዱስ እያ ተመሊሰ መጸኒ ኢኹም። ናሎማቲ ዘለኹም መጻኹ ቪዲዮታት ንዓኹም ምሳኹም ዝናኒና ደስ ዝባሃሉ ቪዲዮታት ኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመልኩም ላይክ ላገርኩም ጀምርዋ። ንኸድ እስኪ ናብ ቪድዮና። እስኪ ኣሕዋት መጀመሪት ቪድዮና ትኾን እስኪ ብና ጣኒቆ ቪድዮ እስኪ ንጀምር። ከርማ ዓይነይ ክትክእልዮ ዓይንኺ ሰለምለም ሽዑ እዛ ልበይ ህልም ምሳኺ ጸኒሐ ጽድፍ ከይተረዳእንስ ሕቑፍ ክትክእልዮ መደንዘዝ ኢኺ እኮ ኣፍዝዛ ደንዘዝ እዛ ልበይ ኣግዕዝ ተብለኒ እሞ ሽዑ ብሰሓቕ ጸሓይኪ ኣብዛ ሕቑፈይ ኮንኪ ከም እንደገና ኣብ ገለ ኣቲና ኢልኪ ህልም ኣብዛ ሕቑፈይ ሕልምልም ክትክእልዮ ከንፈርኪ ርምጥጥ የዕንቲ ሰም ጽግዕ ኢልኪ ልግብ ክምዲኺ ኢኺ ጓለይ ጭብጥ ኢልኪ እክብ ፋሕ ኢልኪ እርንብ ጥብቕ ኢልኪ ጽግዕ ፍስስ ኢልኪ ምኽኽ ሕቑፍ ኣቢልኪ ሳስክኽ እውይ ጥብጥብ ንብዓት ክፍት ፍንው ቃላት እታ ሓውሲ መወዳእታ ስሕብ ፍንው ቃታ እስር ብዘይ መጸዋዕታ ክምዲኺ ኢኺ ጓለይ ሽዑ ብጽባቐ ቀሞናኺ ተመሲጠ ብትኹረት ክርእየኪ ከፍጢጠ ምጽጋብ ከኣ ኣይስእነኪ ጠሚተ ብድቁሰይ ክልተ ሳዕ ሞይተ ትምሕሪ ትቐትሊ ተሕዊ ተሕምሚ ከምዚ ፍሉይ ጣዕሚ ኣደቂስክንስ ክትሃድሚ ተካሊ በጃኺ በይንኺ ሕልሚ ምሳይ በኹኒ። ጣኒቆ በቃ ጣኒቆ ተኣምርኛ ሰብ እዩ። እግዚኣብሔር ሕዚ ኣመይ ኣነ ምን መስለኒ በቃ ዝኾነ ነገር ክገጥም ተሎ ኢማጂን ላገረ ዝኾነት ባምቡላ ዝገይሩ እስኹ እኮ ከምዚ ኣምላለ ይገጥም ይኾን በይ ማለት ሃመይ ገይሩ ይሞት ኣሎ። ዋው። እስኪ ንቐጽል እስኪ ናብ ቪድዮና። ቀድም ላዕሊ ግልሃዮ በጃኻ ኣብ ናህሪ ውሽጢ ተእትዎ ትንክፍ ትንክፍ እሞ ኣብሎ ነቲ ቆርበት ህድእ ኢልካ ልዕሎ ሽዑ ከም ንጋድም ኣብቲ ገማግም እንዳበልካ ድግምግም ቀስ ጌርካ ከም ዘየሕምም እዎ ከምኡ ድምፂ ተደሚኒ ናባይ ኣይትርአ ንዓይ ኣይትጥምተኒ። ነውራም በዓለገ። ኡፍ ቃንዛ እኮ ምጻር ሲነ ኣውጸለይ በጃኻ ዋላ ኣይሳቐ ምጽማም ዶ ይሕሸኒ ግደፋ ዋላ ኣብቲ ውሽጢ ትቐኒ በቃ ኣብኡ ትኹን ክሳብ ሕበጠይ ዘግ ዝብል እውይ እውይ ኣንታ በቲኽካያ ሱራ ረኺብካያ እታ ኣውራ ሰሓባ በል ብጽፍርኻ ቀስ ኢልካ ጥፍጣፍ ለኺኻ እውይ ወጺኣ ዶ ሓቀይ ዝሕል ኢሉኒ ቃንዛይ ተገዲፋትለይ እግረይ ክሳብ ዝነቅዕ ዋይ ከሕምም እዚ እሾኽ መቒዕ የቐንየለይ ዝሓወይ እሾኽ ካብ እግረይ ስለ ዘውጻኻለይ እሾኽ የጊእዋ ነይሩ ካልእ ኣይትሕሰብ። ዋው ኧረ ጣኒቆ እግዚኣብሔር ይኽእል እዩ ብስነ ስርዓት እዩ ቃልኻ ኧረ ዕሾኽ እስኪ እስኪ ሓሳብኩም ከምኡ እናገለጽኩም ኣሕዋት ማርያም ብጣዕሚ በቃ ኣነ ብቻ ኣይጸላእኽዎን እዚ ካብ ብፈጣጣ ምንጋር በቃ ብግጥሚ ኣምሲልካ ነገራት ልክነስተውዕል ምግባር ጽቡቕ እዩ ኣሕዋት። እስኪ ሓሳብኩም ኮመንት እናገለጽኩም ንቐጽል እስከ ናብ ሸላ ቪድዮ። ኣታ ከመይ ደኣ ቀንያ ደኣ ከመይ እያ እዛ ጉዳይ እስከ? ጢጥ ዝኾነት ሕርማ፣ ጢጥ። ጢጥ ዝኾነት ሕርማ ሒዙ ነይሩ። ዋ፣ ለይሰማዕኺ እንዲኺ። ዝኾነት ሕርማ ኣምፂኻልና ቀኒኻ። ዋ፣ እንታይ ትብሊ? ጢጥ፣ ጢጥ። ደስ ኢልዎ ሕዚ ለካ ኣቴንሽን እንዲግኒ ነይርካ። ገለ ዓይነት ቁም ነገር ኣተሃንፍካ ኣለዋ። ኣብተይ እኳ። ኣብተይ እኳ። አ? ኣብተይ። ሳክስ ሓፍተይ እኮ እያ። ሃመይ ማለት ሓፍተይ ማለት። ከንፈርኻ ኣፍንጫኻ ላሳዕምትካስ ሓፍተይ መሓዛይ። ህዋ። ናምታይ መሓዛኻ? ሕደጉ ባ፣ ሕደጉ፣ ሕደጉ። ዋ! ስማዕ እስከ! ንሓፍትኻ ኣተሓዝ ዝሃንቦ። ኣቦ ሒዘ። ረይዎ። እዛ ሃንቡፍ የኾነይ። ህዋ። ዋ! ሸላ? ናይ ክዳና ከም ዝገብረላ ነበረት ሕት የብላ። ቸደዋ። ነውራም። ዋ፣ እቺ እንታይ ገይሩ? ገለ ገለ ገብራ ነበር። ረ። ጨጉራ እንዳሉ። እዚ እንታይ ሕዚ ማለት ንሓፍትኻ ከምዚ ገይርካ፣ ኣረ ሕደጉ ማርያም፣ ኣረ ሕደጉ። ህዋ። ሕዚ ካሊእ ጓል ንምቅጣብ ስቃ። ተገድረለ እዩ። ጨጉራ እኳ እዩ። ስማዕ ንሸይ፣ ዱሽ ባዳማይ ከም ገለ ትገብር ነርካ? ታኸው ኢልካ ገለ ምሽ ትገብር ነርካ? ኤይ፣ ነዚ ክስታይ። ክስታይ። ሳክት ናይ ሙድ። እንታይ? ናይ ሙድ እዩ። ማለት፣ ከምዚ ዓይነት ሙድ የለይ። ዋ፣ ከምዚ ገይርላ ሳዕምስ ናይ ሙድ እዩ። እንታይ ሓድሽ ሙድ ተጀሚሩ ድዩ ብኸምዚ? ዋ፣ ሕደጉ። ዋ፣ ሓፍትና ሰበይቲ ይፈላለ እዩ፣ ብሮ። ዋ። ሳክት ጸወታ እንዳሉ። ዋይ። እሞ ንጸወታ ስኸም ጌርካ እምበኣር ይጭበጥ እዩ። ዋ፣ ንዓኺ ዝጭብጠክ እንዴ? እሞ ዲያና ሓፍትኻ ድያ? እዚ ሓቂ ወፅያ ቀስባስ። ሸላ፣ ኣድዮ እዩ ዘለና። ዎ፣ ዎ፣ ዎ። 36 ሕዚ። ዝሪ፣ ዝሪ ሕዚ። 36። ኣጀሚር ከይተቋርፅና 36 ሕዚ ዘሪ ፅቡቕ ነይሩ። ማለተይ ውፅእ ኢላስ ንምንታይ? ለይትውድኦ፣ ለይትዘር፣ ዜራ ለይትምለስ። ዋ። ሓፊሩ ከምዚ ገይሩ ይሪኣ ኣለካ ህዝባ። Thank you, Phil Ermia. Champion, thank you, thank you, thank you, family, thank you. I love you so much. Thank you, thank you, thank you. Alex, thank you. Thank you, family, thank you. እስኪ፣ እስኪ፣ እስኪ። ናከውና። ዋይ። እስኪ። ዝሪ፣ ዝሪ ኣውላሊኽ ኖርማሊ። ዋ፣ ኣትዝር እንዶ። 36። ኣይ፣ ብዝማሪ ናይ እኮ 36 ንሸይ ትዝረና። ዋ። ክትብልዕ እኳ ክትብልዕ ዳ። ኣቾት ተገርካ? ኣቾት ተገርካ እኮ ትብልዕ። ሸላ። በርገር ገይርዋስ ኣቾት ተገርካ ክትብልዕ ኢኺ። ኣይ ሸላ። በቃ፣ እዛ ዓንተወል ተናገራ፣ ሓፍተ እያ ምናምን እንዳለ፣ ሕዚ ንሸላ ጃጅ ንገብሪ። ምኽንያቱ ንድያና ስለ ዝደለያ፣ ምኽንያቱ እንታይ ኢሉ ክዕፍን? ሓፍተ እያ ኢሉ፣ ብህምታት ክዓፅዩናዮም በይ፣ መቸም። እዋ። እንታይ ኸ ትበልዕ? ስኻ ብላዕ። እስከ ሓሳብኩም ኮመንት ላገለጽኩም። እስከ ዝረዳ ኣቤት ኣጠማምታ ኣነ ሓፊረ። ወዲ ሃይለ፣ እስኪ ካብ መጀመርያ ንጀምሮ። ኦ፣ እዛ ነገር እንታይ እያ? ላውያ ትዘንብለላ ኣሕዋታ። ላውያ ትዘንብለላ። ወዲ ሃይለ ቃ ደስ ኢሉ ሕዝላታይ። ብቻ እስኪ ክቐንዑ ኢና ተስፋ ንገብር። ብዝካየዳ እዚ እኳ መቸም ዝቐንዑ ይመስሊ። እስኪ ንቐጽል ኣብ ቪድዮና። እ? ኣርሴማ ኩሉ ነጊራትኒ። ወዲ ዘሩ። ሓያል፣ ሓያል። ንወዲ ሓያም ይበሃል ድዩ? ኣነ ልፈልጥ ንጓል እዩ። ማለተይ ተተፋቲሓ፣ ማለት ነብሳ ርጉድጉድ ተኢላ፣ ሃምዚ ውሽማ ነገር ኣምፂኣ ትእክል ምናምን እንተኮይና ሓያም ትበሃል። እምበይ ወዲ ሓያም ይበሃል ድዩ? ወይስ ሓሳብኩም እስኪ ኮመንት ላገለጽኩም። ሓያማት ተሃሊኹም፣ ፍቱሓት ተሃሊኹም፣ ኣብዚ ሓሳብኩም ኮመንት ላገለጽኩም። እንታይ ኢኹም ንስኹም ሕዚ? እስኪ ንቐጽል። ወዲ ዘሩ። ተመሪዑ ወዲ ዘሚዱ እዩ። እዋ። ኣጋ፣ ኣባ ጉድ። ሰብ ጋዓይኒ ንንጠር ንኻልእ ንዕልል ዶ ዝያዳ? ዋራይ። ንዝለላ። ሰላም፣ ክትነፍሓ ኣኺልኪ በዚኣ፣ በዛ ጓል እዚኣ በቃ ክትነፍሓኪ ኣኺልኪ። ናይ ስእሉ እኮ ሪኣትኒ። ከምዚ እዩ። መንዲ ሕጂ እኖም ሰይዶምላ፣ ሕጂ ሰይዶምላ እኮ። እሞ ተመሪዕኻ ዲኻ? ተንኪ ዓወት ናተይ። ጋግበር ባ። ዕደጋ ትዕፀይሉ ልኻሊእ። ሕዚ ልኻሊእ ተፍተፍ ክል ስለ ዝኾነ ዕደጋ ይትዕፀይሉ። ዋ። ኦኬ። ኣርባዕተ ግዜ ተመሪዕና ሰብ ዓይነ ቤት። ወላዲተ በል። ሓቂ ውፅኡ ሕዚ። ሰንቡድና ሓቂ ዝመስለና። ወዲ ዘሩ፣ እስኪ ኣብዚ ደለ እስኪ ኣዋልድና መሪርወን ይብለና ኣሎ። እንታይ እዚ ነገር እዚ እስኪ? እንታይ እዚ? What the fuck, bro? እስኪ፣ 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 እስኪ። ይቅር በለና ፈጣሪ። ማለት እንታይ ክሳብ ክንድዚ ዘብፅሕ ነገር እኮ የብልካ ሓፍተይ። ማለት ተደዋወሊ። ክሳብ ክንድዚ ኣብ ሶሻል ሚድያ ወፂኺ፣ ክሳብ ክንድዚ ነብስኺ ተርኽስሉ፣ ነብስኺ ክብርኺ ተውርድሉ ነገር የብልኺ። ንምንታይ ኣሕዋት? ማርያም ሓደ ሓደ ግዜ ኢሞሽናል ምዃን ብዝኾነ ብሓደ ሓደ ነገራት ደባር እንዲ ግን ሕደጋ ከምዚ የዋፀና ኣሕዋት። ከምዚ የዋፀና ሕደጋ። እስከ ዝረዳ ትሽዓተ ግዜ ክትገብሩ ኣለኩም ንሓደ ለይቲ ሕቡሸይ ትብለና ኣላ። እዚ ንሓፍትና እንታይ ኮይና ጥዕና የብላ ይመስለኒ እዛ ጓል። እስኪ ንሪኣ። ወጋሕታ ክልተ ግዜ ክትባ ኣለካ። ብለይቲ ሸሞንተ ግዜ ትሽዓተ ግዜ ክትገብራ ኣለካ። እዚ ሰብኣይ ድበሃል ንዓይ። እዚ ፐርፌክት ጎበዝ ሰብኣይ ድበሃል ንዓይ ሰብኣይ ድብሎ ኣነ እዚ ሰብኣይ እዩ። ኣንበሳ ዝኾነ ሰብኣይ። እንተደይኮኑ ለኽሳስ፣ ለኽሳስ፣ ለኽሳስ። ሓንቲ ግዜ ኣወዳት ሓበሻ። ወዲ ሓበሻ እኮ ሓንቲ መሓዛይ እንታይ ኢላትኒ? ሓንቲ ግፍ፣ ግፍ፣ ግፍ። ከም ደርሆ ግፍ፣ ግፍ ድብል ኣይበለትኒ። ዋ፣ እንታይ ግፍ፣ ግፍ። ኣነ እንታይ ኢላትኒ? ከም ደርሆ ግፍ፣ ግፍ ድብል ኢላትኒ። ወለከ ከምኡ ካለ ማለት ብግዲ እያ ትስሕቕላ፣ ንንዚኣ በቃ ሃም ንዚአን መሰላ እንታይ እሞ ረሳሓት ደ ንበላ በቃ ረሳሕ እያ እዚኣ። እግዚኣብሔር ንሕስ ኣነ እንታይ ዝገርመኒ ፍቕሪ፣ ብሴክስ ይኾነ እዩ ፍቕሪ ዝግለጽ ማለት እዩ። እዚኣ ነብስኺ ሽጥዮ፣ ትሽዓተ ግዜ ኣብ ለይቲ ትግበር ተኾንኪ ነብስኺ ለይትሸጥዮ። ማለት ኣብ ደገ ወፂኺ ነብስኺ ለይትሸጢ። ከምዚ እንታይ እኒአ? ከምዚ ዓይነት ወዲ ካብ ንስኺ ተሳቕዮ ፍቕሪ ብኸምኡ ድዩ ዝግለጽ ኣሕዋት? ማለት ፍቕሪ እኮ እሱ መፋቐሪ እዩ። 50% ኣብ ፍቕርኻ እሱ እኒአዎ እዩ። ግዴታ እሱ ለየለ የለ። ግን ፍቕሪ ብኸሊእኻ ትገልጸ እምበር ወዲ ከም ዝተለየ ኮይኑ እንታይ ይገብሮ? ነብስኺ ሽጥዮ እሞ ከም ዓይነት ተወዳት ተግኒ ኢኺ። እግዚኣብሔርን ከምዚ ዓይነት ኣዋልድ ይምሓረና ኣለና። እግዚኣብሔር ብጣዕሚ እዛ ቆልዓ እዚኣ ብጣዕሚ እንድያ በቃ ኦቨር እንድያ ከይዳ። ተግኒ እያ። ኣብ ዝኾነ ሰዓት ክርዳእ እዩ። ዝኾነ ነገር ምስ በፅሓ ክርዳእ እዩ። እስኪ ንቐፅል እስኪ ናብ ቪድዮና። ሸላ። ጸወታ፣ ጸወታ። ዘይብላ ኮይና እምበር። እቲ ግብረ ሰዶም። ኣታታ እዚኣ ኸ ሸላ ግደፍ። ብትግርኛ ክትዛረበሉ ከለኻ is so funny። ዋ። ዋ፣ እዚኣ ትትረፍኻ ቦርጭ እኒዋ እዩ። እንታይ ክኾንክ ዳ፣ እንታይ ክኾንክ ዘለኻ? ናይ ደሓን ዲኺ? ዋንታ ሓወይ ግደፋ እንተ ናጽነት ኣባ ዘቐልዓ። ኣድሊዋ ድየ ሸላ ክዳን ዶ ኣብ ቀረባ እንዲኻ እኒኻ? ዋ። እንታይ ንዓና እኮ ተዋትረና ኣላ። ክትረኺብና። ወይ ጉድ። ሸላ፣ እስኪ ንቐጽል። ፍቕሪ ኣሎ፣ ኣሎ፣ 100 ካብ 100። ብፍቕሪ እንተዝህሉ ዳ ሰብ እንታይ ኮይኑ ይፈላለ ኣሎ? ካብ ነብስኻ ካብ ባዕልኻ ጀምሮ። እዋ። ትዛረብ? ካብ ምንታይ ተበጊስካ? እሞ ካብ ነብሰይ ጀሚረ እንታይ ኮይነ ከም ዝተፈላለኹ ክዛረብ? ኖ፣ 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 ኖ። እዋ፣ ናይ ሰብ ደኣ እሞ እንታይ ገደሰካ? እቲኦም ብምንታይ ጉዳዮም ተፈላለዮም? ሕጂ ኣነ ከለኹ ዘየራዳድእ ነገራት ነይርና፣ ተረዲእካ? ብነብሰይ ክኸይድ ከለኹ ሓሶት ነይሩ። ንስኺ ትሕስዊ ዋላ እሱ ይሕስው? ብኸምኣ ሽዑ ትፈትሖ። ነይ፣ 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 ስምዕኒ፣ ንስኺ ትሕስዊ ዋላ እሱ ይሕስው? ነይ፣ ኔቨር፣ ኣነ ይሕሱኒ። ኔቨር። በቃ፣ ጽቡቕ። ጽንሕ ኢለ ክሓዘኪ። ኣንበሳ፣ ኣንበሳ፣ ኣምጽኽለይ። ኦኬ፣ ሓሶት ነይሩ ኢልክኒ። ሓሶት ከም ዝነበረ ትዛረቢ ኣለኺ። ኦኬ። ንሱ፣ ኣነ ኔቨር ኣይሕሱን እየ ትብሊ ኣለኺ። ብቻ እስከም ትሪኡ ኣለኹም ፍቕሪ እኒኦ ድዩ የለ እዮም ዝበሃል ዘለዉ። እኒኦ እዩ፣ ከም ባዕልኻ እዩ ማለት እዩ። ዝኾነ ከምዚ ኣብ ሪሌሽንሽፕ ኮይንካ መብዛሕትኡ ሰብ እንታይ ብለይ ምርድዳእ እዩ ልፋታሕ ምናምን ማለት እዩ። ሕዚ እዛ ጓል ከምዚ ኢላ ኣብ ኢሞሽናል ኮይና ዝኾነ ነገር ትናገር፣ ዝወድለ ንምንታይ ኢሞሽን ኮይኑ ከይዱ ይናገረው። ክልቲኦም ኣብ ሓዊ እዮም እኒኦ፣ ሓዊ እዚኣ ትፃረፎ፣ እዚ ይፃረፎ፣ ካብ ባእሲ ይመፅእ። እዚ ሓደ ክናገር ተሎ እስኻ ትሕት ኢልካ፣ እዚ ሓንቲ ትናገር ተላ ለስኺ ትሕት ኢልኺ። ማለተይ ምርድዳእ ኣድላይ ኢለ ይሓስብ። ፍቕሪ ክመፅእ ተኾይኑ ተረዳዲእኻ እምበይ ከይተረዳዳእኻ መቸም ፍቕሪ ዝበሃል ኣይንረኽብ ኣሕዋት። እስኪ ኣብዚ ከዓ መን ኮን ይኸውን ከምዚኣ ገይሩ ይብለና ኣሎ። ኣለዉ እቱም ሰባት ክዳን ከዲንካ ሰዲድካዮም ሲ ተመሊሶም መፂኦም ክዳን ሰሪቖም ካኽሉ። ፍሉጥ እዚ ንወዲ ሃይለ። ዘይገብሮም እዚኦም ሰባት እዚኦም ክዳን ሰዲድካ ካብ ድኻን ገለን ገዲፍካ ናይ ስቤዛኻ ናይ ገለን ገዲፍካ ክዳን ከዲንካ ኣብ ቅድሚ ኣምላኽ። ወዲ ሃይለ እዚ ልኻልእ ይኾነ እዩ በቃ ፍሉጥ እዩ እኮ እዚ። ክዳን ከዲንካ። ማለት ሰራኽ ማለት የኮነስ በቃ ሎያ ፀርፎ ልኻልእ የለ መን ሞን ድዩ ንፈልጦ የለ ኣብ ቲክቶክ ወይ ካብ ቲክቶክ ወፃእ እንተለይ ኮይኑ ኣብ ቲክቶክ ንፈልጦ የለ ካሊእ ምስ ዲያና። ዓይነ ወዲ ዞሮ ዓይነ እዩ። ክዳን ከዲንካ ንዓዶም ኣፋኒኻዮም ሲ ክዳን ሰሪቖም ካብ ምለሱ። እንታይ ክትብሎም ትኽእል ነዚኦም ኮ? ወላ እንሻላ ናይ 50 ሳንቲም ድዩ ትኸውን? ወላ ን50 ሳንቲም ድዩ ትኸውን? ን50 ሳንቲም ትፈልጡ ዲኹም? ኣነ ርግጠኛ መቸም ግብረ መልሲ ክትብሉ እንዲኹም ጉዳይ ኣይኮነን። ግብረ መልሲ ትብሉ እንዲኹም ኢላ መን ግብረ መልሲ ዴቭ በቃ ብልብል ንሓዞ ማለት ግን ኣነ መስለኒ ሓደ ሰብ ኣብ ሪሌሽንሽፕ ነይሩ ክፋታሕ ተሎ ማለት ሚስጥር ለይምውፃእ ሓደ ሓደ ነገራት ፕራይቬት ቴሌፎን ተስፋ ኣብ ዝኾነ ሰዓት ትተዓረቕ ትኽእል ይፍለጥ እዩ ናይ እግዚኣብሔር ተኢልዎ ትምለስ ትኽእል እና ሚስጥር ለይምውፃእ ሓፍትና ሕዚ ድብዝ ድጎላ ስለ ክእለይ እስኪ ንቐፅል እስኪ። ዴቭ ቨርሲስ ቻይና ምስ ቻይና ቀኒዓቶ መጨረሻው ፅቡቕ። ሃሎ ቻይና። እወይ እወይ ምስኪናይ ኩለን እየን ፈንፊነናኻ። ደራኽዋ ጠፊኣ ደራኽዋ ጠፊኣ ሓሪቓ ማለት እኮ ቻይና እያ። ማርያም ንሕዚኒ። ከጸለኩም እየ ኣብዚ እንደ ትጸላ ኣነ ጨርቀ ኣብዚ እንደ ቲክቶክ እንደ ደርቤ ዘሎ ጨርቀ ኣብ ቲክቶክ እየ ደርቤ ኦላ ኣብ ዘሎ ኣብ ቲክቶክ ጠቀምካ ደርቤ ነጻገብ ኢና። ብፍላይ ምስ ቻይና ክቱር ጽልኢ እዩ ዘለና፣ ክቱር ህልኽ እዩ ዘለኒ። ቻይና ሲ መን ኮንኪ ኢኺ ብመጻኢ ትጻወቲ? መን ኮንኪ ኢኺ ዕምረይ ኣብ ኢድኪ ሒዝክዮ ዘለኺ ቻይና? መን ኢኺ ቻይና? እዛ መንጋግ ቻይና? ኣሕ ወዲ ሃይለ ይቐንዐተይ ከም ትሪኦ ዘለኹም ወዲ ሃይለ ይቐንዐተይ መቸም። እስኪ ንቐፅል እስኪ። ብሩኽ በዓል ቤት ኣበኒ ክትፈጢ? I think ምግናን ትመፅእ ናይ ዕድመይ ሙሉእ ጸሎት እዩ። ናይ ዕድመይ ሙሉእ ጸሎት እዩ። ናይ ብሓቂ ያ ከምዚ ክብለካ ዝፀናሕኹ ናብ ሂወትካ ዝመፅእ ሰብ ከምዚ ራስኻ መሲልካ ርግፀኛ እኮ ዋላ እቶም ጌጋ መፃምዲ ዝመርፁ ሰባት እኮ ኣብ ሰዓቱ እኮ እቶም ትኽክለኛታት ዝብልዎም ሰባት እዮም። ተረዲኻ ንበሃለይ ኣብ ግዚኡ እኮ እዚ ሰብ እዚ በቃ ንሂወት መሳነይተይ ክኸውን እዩ ክሳብ ቁርባን ከብፅሓኒ እዮም ዝመርፅዎም ሰባት እዮም። ኣብ ማእኸል ዝቕየር ብዙሕ ነገራት ስለ ዘሎ እዩ እምበር። So yeah yeah. ግን ከምዚ ኣይመስለክን ሰው ኢልና ኢልና ናበይና ናብታ ነብስኻ ናይ ምርካብ ጉዳይ ኢና እኮ ክንከይድ። So ኣብ መንጎ ዝቕየሩ ሰባት ኣለዉ። ሕጂ መብዛሕትኡ ግዜ ንሰምዖ እንታይ ኣለዉ፣ ቅድሚ ሓዳር ፅቡቕ ነይሮም ድሕሪ ሓዳር ግን እንተኮይኖም ተቐይሮም ይብሉ። So ምናልባት ኣነ እንታይ ይመስለኒ፣ ሰብ ከምዚ ዝበልክዮ ኣብ መጀመርያ ፅቡቕ ናትካ ሚዛን ዘለዎ ሰብ ክኸውን ይኽእል እዩ። ኣብ ኪደት እንዳኸድካ ግን ሰብ ነብሱ እንዳረኸበ ይኸይድ። እቲ ቀንዲ ማንነቱ ይግለጽ። Okay, so እቲ ሰብ ሽዑ ካልእ ባህሪ ይሕዝ። እዚ ኣቐዲሙ ዘይረኽቦ ስለ ዝረኽቦ ዘሎ እዩ። So ኣብ ከምዚ ምስ በጻሕካ ኣብቲ ዝምድና ምስ ኣተኻ ንሱ ካልእ ምርጫ ዘለዎ ሰብ ይኸውን። ነብሱ ረኺቡ ኣሎ። So እታ ተድልዮ ጓል ኣንስተይቲ ካልእ ኮይና ትጸንሕ። ወይን ከዓ እታ ጓል ኣንስተይቲ ከዓ ምርጫ ካልእ ወዲ ተባዕታይ ኮይኑ ይጸንሕ። ምክንያቱ መንነቶም ረኺቦም እዮም። Okay, so እንታይ የጋጥም? ኣብ ሪሌሽን ምስ ኣተኻ ነብስኻ ክትረክብ መጀመርካ ትሪኦ ምሽቲ ምሳኻ ዘሎ ዝኾነ ይንእሰካ ዝኾነ ደይጭበጥ ነገር ከምዚ ኣነ ደ ዳዕብድ ዘለኹ ዋላስ እንታይ እየ ድኾን ዘለኹ? ምክንያቱ ነብስኻ ምስ ረኸብካ ደረጃኻ ኣለዉ ንዓኻ ድመስሉኻ ሰባት። So that's why ይመስለኒ ኣነ ኣብ ሓዳር ምስ ኣተዉ ኣይፈልጦን እየ እዚ ሰብ እዚ። ወላ ኣብ ዓበይቲ መድረኻት እዮም እኮ ኣብ ፍቕሪ ትረኽቦ ሰብን ኣብ ሓዳር ትረኽቦ ሰብን ካልእ ሰብ እዩ ኢሎም ድዛረቡ። So ይመስለኒ ኣነ ኣቐዲሞም ነብሶም ስለ ዘይረኽቡ ኣይፈልጡን እዮም። እንተ ደኣ ኣቐዲምካ ነብስኻ ረኺብካ መንነትካ ፈሊጥካ ግን ጽባሕን ሎምን ሓደ ኢኻ። ምክንያቱ እቲ ሰርክል ሓደ እዩ። ኣይመስለክን? ኣነ ከምኡ ይመስለኒ። ሕጂ ተመራፂ ነገር ከምዚ ነብሰ ርኽበት ክንብል እንከለና ገዛ ቅርስኻ ናብ ፅቡቅ ጌርካ ምርዳእ ምፍላጥን እንዲ ሕጂ እዚ ዓይነት ጉዕዞ ቅድሚቲ ካልእ ሰብ ኣብ ሂወትካ ምምፃእ ተጌርካዮ ወይ ተፈሊጥካዮ ብጣዕሚ ተመራፂ ነገራት። ብቻ እስከ ከም ዝለሎ ማለት ሓዳር ከቢድ እንዲ ከምዚ ንሪኦ ዘለና ብጣዕሚ ከቢድ። ፀባይኻ ብደንቢ ተለይ ተፋሊጥካ እና ኒችለል በሃል ነገር እኒአ። ምሳኻ ትኸድያ እዛ ጓል ፀባያ ምሳኻ ትኸድያ፣ ምሳኻ ማይ ትገብር እያ። ሕዚ ምስ ሓደ ሰብ ማይ ትገብር፣ ምስ ብጣዕሚ መስተ ዝፈቱ፣ ብጣዕሚ ደገ ዝሓድር ምናምን ሰብ ማች ልትገብር ጓል ትህሉ እያ። ከምኡ ዓይነት ልኾነት ማለት እዩ። ገዛ ትውዕል ብደንቢ፣ ዳሕና ሃይማኖታ ትኽበር ምናምን ዓይነት ጓል ትህሉ እያ። እሱ ምስ መስተ ልሰቲ ወዲ ምናምን ማይ ትገብር ኣይትኽእል እዩ። እና ብቻ ብደንቢ ተፋሊጥካ ይፅቡቕ። ፀባይኻ ብደንቢ ተፋሊጥካ ንእሽተይ ፀባይ ንምፍላጥ ለለ ይወስድ እዩ ብጣዕሚ። 6 ወርሒ፣ 7 ወርሒ ክሳብ ዓመት ይወስድ እዩ። ብደንቢ ተለይ ተራኺብካ ስለ ማለት እዩ። እስኪ ብቻ ሓሳብኩም ኮመንት ላገለፅኩም ብደንቢ ካባና ብላዕሊ ብደንቢ ትፈልጡ ኣብ ሓዳር ዘለኹም ሰባት ኣመይ እዮም ለሎ ኤክስፐሪንስ ዘለኩም ሰባት ኣሊኹም በተለይ ፅቡቕ እዩ። እስኪ ንቐፅል እስኪ ናብ ቪድዮና። ኩሉ ሰብ ከም ንስኻ ትነብሮ ኣነባብራ ኣይኮነን ዝነብር። ሰብ ናይ ባዕሉ ህይወት ኣለዎ። ወላ እውን ከይተሓተትካ ምኽሪ ምሃብ ከኣ ብጣዕሚ ኣሰልቻዊ እዩ። ተሓቲትካ ከማን ክተብቅዕ ከም ዝተገበርካ ይሓይሽ ኮይኑ ይስምዓኒ ኢኻ ክትብል ዘለካ እምበር፣ ግድን ከምዚ ግበር፣ ከምዚ ግደፎ፣ እዚ ሕማም እዩ ገለ ክትብል ናት ሜክ ሰንስ። ምኽንያቱ ርእይቶ ከም መመላእታ እምበር ከም መፈጸምታ ስለ ዘይውሰድ ማለት እዩ። እዛ ነገር እዚኣ ቆላሕታ ክንገብረላ ኣለና። እዛ ይሕሸካ ትበሃል ሕማም ሰዓሪራ ኣላ ኣብ ሕብረተሰብና። ብዛዕባ እዛ ይሕሸካ ትበሃል ሕማም ኣብ መጽሓፈይ ጽቡቕ ገይረ ገሊጸዮ ኣለኹ። ኣብኡ ክትረኽብዎ ትኽእሉ ኢኹም። ሎግቢ እስኪ ንቐጽል እስኪ ናብ ቪድዮና። ስምዑ። እሺ፣ ኣወዳት፣ ስምዕ። ኣብዛ ዓለም ብሰላም ክትነብሩ እንድሕር ደኣ ኮይንኩም ንፋና ዕንቅፋት ኣይትኾኑ። ፋና መን እያ? እሳ ባዕላ ድያ ናይ ፋና ሕዚ? እሺ። ክንከውን ኢና ትብሉ ሰባት እንድሕር ደኣ ሃሊኹም ኣብ ኮመንት ጸሓፉልና። ብድሕሪኡ ናትና መልሲ እዩ። ኣይ፣ ኣይንሓዘላ ኣሕዋት፣ ኣብ ጽቡቕ ስለ ሌላ ዝሓፍትና ኣይንሓዘላ። ንቐጽል እስኪ። ኣስመራ ተራኺሳ ወይዘሮ ሞኒካ። ሕጎስ ርግእ ኢሉ ከምዚ ማይ ሰቲኻ፣ ከምዚ ተኽሊ ማይ ጸሚኣ ዝጸንሐት፣ ከምኡ ጸሚኣ ሕሱም ትርኢት፣ ድርቀት ጸኒሕኒ። እዋ፣ ተርኪሰ ኣስመራ ኸድኩ። ሕጉስ ኢለ ሽኮር እና ሰብኣይ ረኺበ። ናይ ሓቀኛ ፍቃድ እንታይ ከም ዝትብላ፣ ሕዚ ከም ዝትብላላ። ኣይተገበርክን ዘለኻ ክስጋብ ሕጂ ዓረ? ንዓይ እስኪ እሞ። ንስኺ ሕጂ ገዛ ተፍርሲ ትኾኒ፣ መዓልታዊ ገዛ ተፍርሲ፣ ሜትሮ ትሰብሪ። ተገበሪ። እዋ፣ ኣይተገበርክ፣ እሞ መይ ጌርክ ስብሓነ? ቀደም ዋሄ ገልና፣ ከይተገበርካ ናብራ የለን፣ ኣይብሉን እዩ። ከይተርከስካ፣ ኩሉ ክትርክስ ኣለዎ። ዝበላዕካዮ ዳቤን ክተውፅኦ ህውፀክ ትመዓረ። ሕጂ ንሕና ስለ ዘይነውፀ ነበርና ብዝሸሻል ነዚ ህዝቢ። ኣታ ገለ፣ ኮለ ክንበኣስ ንውዕል። እዋ። ሕጂ ገይረ ምስ መፀኹስ፣ እዋ፣ ሰብ ትብለንላ ሕጂ። እዚ ሰብ ድብር። ተምሃር፣ ነዚ እኮ ትምህርቲ እኮ ከፊልክ ዘይትመሃር እየ ትመዓረ። ነፃ ኮይነ ሪላክስ ኮይነ ሕክየክ ኣለኹ። ብዛዕባ ነብሰይ ይነግር ኣለኹ፣ ንዓይ ዝጠቐመኒ ጠቕመኩ ክኸውን። እዚ ኸኣ ንዓይ ጥራይ ዝጠቐመኒ ዘይኮነ፣ ንምሉእ ህዝቢ ከም ዝጠቕሞ እፈልጥ እየ። ወይ ሞኒካ፣ በቃ ምንም ምዕጋስ ዝበሃል ነገር የለ። ግልፂ ኩላ እያ ተውፃእካ። እስኪ ንቐፅል እስኪ ናብ ቪድዮና። ወዲ ራያ ኣብ ዝለለ እስኪ ወርቂ ናይ ትግራይ ኣብ ኣስመራ ተፃርዩ 40% ይቑረፅ ኣሎ ይብለና ኣሎ። ክሳደይ ንኻራ ይብለካ። 1 ግራም ወርቂ ንኢሳያስ ይብል። ቀጥቂጡ፣ ቀጥቂጡ፣ ኣበሳቢሱ፣ ኣዋሪዱ፣ እቲ ክቡር ዝበሃል መኣድን ወርቅን ብኢሳያስ ክሓልፍ 40% እናኻፈልካ። ኣሕዋት፣ ኣለኹም ኔና፣ ኔና። ሰሚዕኩም ዶ? ስማዕኩም ዶ? ስማዕና ኣለ። ኣነ ነዚ፣ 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 ነዚ ይደብለኒ። ነዚ፣ ነዚ፣ ነዚ ይደብለኒ። ብጣዕሚ እዩ ዘሕመኒ። እንታይ እቲ ከይወደ ጨጎራኻ ትልሓጽ ዋ። ንኢትዮጵያ ከይትህዋ ድዩ? ንኢትዮጵያ ከይትገዝኦ ድዩ? ኢትዮጵያ ከይትገዝኦ ድዩ ንኢሳያስ ድውሃብ? ክትሰርቁ ይኣኽለና እዩ። መንግስቲ ተወሲድዎ፣ ቀረጽ ኣለና፣ ከምዚ ኣለና፣ መንግስቲ ትግራይ ክንድዚ ክወስድ እዩ፣ ፌደራል ክንድዚ ክወስድ እዩ። ኳልኩሌት ገይርኹም፣ ኣይ፣ እዚአን ንኢሳያስ ህብና፣ ብምሉእ ንባዕልና ድብል ኳልኩሌት ገይርካ። ካብኡ ጀነራል ኣይበለኒ ትብለኒ። እዚ እተኻ። እዚ እተኻ። ሕደግ ወዲ ራያ፣ ሕደግ። እዚ እተኻ። እንታይ እሞ፣ ጨጎራኻ ላሒስካ ወደይ። እዋ፣ መከራ ዝኾነ ህይወት እዩ እኒኤና፣ የዛኹም። እስኪ ንቐጽል እስኪ። ገሊኹም ከኣ ንሓሳባተይ ምጸላእኹሞስ ናብ ገጸይ ትመጹ። ኣብ ገጸይ መጺኹም ከ ካልእ ተትርእዩ ዶ ጸሊእኹም? መንካስ ትብሉ። እዋ። እሞ ብዘይ መንከስ ድየ ክፍጠር ነይርኒ ኮይነ? ይሄ ኣነ ብርሳስ ድየ ተሳኢለ ካብዚ ክሕንጸጽ ነይርኒ? እዋ። ግደፍዎ እንዶ ናይ መንከስ። እንታይ ኢኹም ኮንኩም? ብቐዳማይ ሓንቲ ትርሓስ ትበሃል እሺ። ገጃፍ ጓል ብሜሰንጀር መጺኣስ ክፉእ ትብል። እዋ። እንታይ እዩ ክፉእ? እንታይ ኣራኺብዎ? ኣብኡ ዲና በፂሕና? ደሓር ከ መን ኢለ ኣትየ ተረኣኳስ ካባይ ትኸፍእ። ጆኻ ብሮ፣ ክሳብ ንስማ ብፀርፊ ተንፀርፅር የብልካ። ኣብ ሶሻል ሚድያ ካብ ዝሃለኻ ግዜ በቃ ክንፀርፀር የብለ። እንታይ ክኽነውሕ እቲ ገፃ? እንታይ ክኽነውሕ መፅእ በዓራይ? ኣፍ ግመል። Where are you from? ትግራይ። ትግራይ። ኣብዚ እኒኦ ቆልዓ ካይትኻእለይ እኒአ ምፀት ዓለም ትሪኦ ዘለኹም። እስኪ ኣብዚ ከዓ እዚ ኣራዊት ግን ንምዃኑ ኣበይ እዩ ዓዱ ይብለና ኣሎ። ይተኣለ ሶሎ ሚድያ እዩ። ኣብዚ ናይ ሓደ ሰብኣይ እስኪ ንሪእና ንምፃእ። ሪፖርት ከማን ግበሩ፣ ሪፖርት ከማን ግበሩ፣ ኮመንት ጸሓፍሉ። እዚ ደርፊ እዩ ሪፖርት ጎር ይብሉ፣ እዚ ይተኣለልን ማለት እዩ። ኤፍሬም ኣማረና መን ሽሙ ተስፋለም ነውፀኦ ደርፊ ንሰላም እዮም ኣውፅኦም ወሶም። ካብኡ ግን ሪፖርት ጎር ይብሉ። እስኪ ንወዳዮ። ቴዲ። መርሓባ ሶሎ። ደሓን ዶ? ቤላ ቤላ፣ ደሓን ዶ? ጽቡቕ። እስከ ቴዲ፣ መጀመርታ ብጣዕሚ በዚኣ ክንጅምር እሞ፣ ትሪኦ ኣለኻ ብዛዕባ ናይ ፍቕሪ ዶ ወዲ ፍቕሪ ኢሉ ህዝቢ ኤርትራ ገለ ብምባል ህዝቢ ትግራይ ኢሎም ክልቲኦም መጺኦም ኣለዉ። ክልተ ተጋሩ። ተጋሩ እዮም። እታ ሚድያ ከዓ ናይ ኤርትራ ሚድያ ብጣዕሚ እዩ። ሰላም ስምዒትን ፍቕርን ምስ ብጻዩ ምስ ጎረቤቱ ክምስርት ዘይከኣለ ጽልኢ ሒዙ ካባና ይተኣለ፣ ይተኣለ፣ ካብ ሱሩ ይተኣለ። ዋቲ ሓቂ ንምንጋር እሱ ኣይረዮ እግዚኣብሔር መሃይም ደንቆሮ ዝበሃል ዓይነት ሰብ ሃምኑ እዚኦም እዮም። ካበይ መምፅኦም እዚኦም? እግዚኣብሔር ካበይ መፅኦም? ሕዚ ሰብ ሰላም ደሊና ኢሉ ደርፊ ክደርፍ ተሎ እሱ ማለተይ በቃ ይኣኽለና፣ ኩናት ይኣኽለና፣ ሰላም በቃ ሕዚ ሰብ ይፋቐር፣ ሰላም ኢሎም ላደረፉ ላዘመሩ፣ ሰላም ላዘመሩ። እዚ እዛ ዕደጋኡ ከይትዕፅዮ እዩ፣ እዛ ናይ ዩቲዩብ ቅርሺ ከይትሓድጎ፣ እዛ ናይ ዩቲዩብ ቅርሺ። ምክንያቱ ሰላም ተኮይኑ ኤርትራና ኢትዮጵያ ሰላም ተኮይኑ ዝወዲ እዚ ብምንታይ ክፃረፍ? ልመን ክፃረፍ? ልመን ይፃረፍ? ብምንታይ ይብላዕ? ልምግቢ ብምንታይ የግኒ? ማርያም ማለት ኣነ ሓደ ሓደ ግዜ ይገርመኒ ፖለቲካ ሃመየናይ በቃ ጨምላቕ ምዃኑ፣ ሃመየናይ ረሳሕ ምዃኑ። ማለተይ እዚ ግለሰብ ክኸስብ፣ ግለሰብ ብዚ ብዩቲዩብ መኖርያ ክገብር፣ እዚ ናይ ሰብ ሰላም ኣብዚ ክንደይ ሰብ ብኩናት ብክንደይ ነገር ላሞተ፣ እዚ ደንቆሮታት እዮም እዚኦም። እግዚኣብሔር ኣነ እዚ ሰብኣይ ብጣዕሚ በቃ የናደኒ ኩሉ ግዜ። ዝኾነ በቃ ከምዚ ማለት ለይተማሃረ ችግር እንዲ ሓደ ሓደ ግዜ ውፁእ ኢሉ ኣብዚ ናይ ሕዚ ዘሎ ጀነሬሽን ምንም የሪ ዝና ቀደም ኢሉ ሓስብ ምንም ስለ ቃ እዛ ፖለቲካ እያ። ፖለቲካ ለ ውሽጦም ዲፕ ኣትዮ ይፈልጥ እየ። ፖለቲካ ጥቕሙ እንታይ እዩ ጉድኣቱ? እሱ ብቻ ዝጥቀም ህዝቢ ዝጥቀሞ ነገር የለ ካብ እሱ ኣይ። ኣይ ብቻ እስኪ ሓሳኹም ኮመንት ላገለጽኩም። ኣነ ምን መስለኒ ሰብኣይ እዚ ደንቆሮ መሃይም እዩ። ምንም የተማሃረ እግዚኣብሔር እዚ ንሓደጉ ይኣኽለና፣ ይኣኽለና። ካብዚ ላዕሊ መቸም ምንም ንብሎ ኣይንኽእል። ምስ ሓወይ ምስ ሓፍተይ ወተሓጋጊዘ ክመጽእ እየ ዓደይ ግብርን ጋህድን ሒዘ ዘይፍታሕ ዝመስል ውዛሮ ኣብ መቐለ እዩ እዞም ኣብዚ ዘለዉ ጋዜጠኛታት ትሪኦ ትፈልጥዎም ተንኩም ኣብ መቐለ እዮም ዝነብሩ። እዚ ቪድዮ ለለ ኣብ መቐለ እዩ እኒኦ፣ እስኪ ንርአ። ዝመስል ሽግሩን መዘዙን ድሕሪ ምውህሃድ ኣብ ጽባሕ የለውን። ግብዝን መኮንን ብርኽ ክብለኪ እየ፣ ብዝበረኽተን እያ ድምር ክብለኪ እየ። ብቻ እስካብ ሕዚ ቪድዮ ከም ዝሪአኹም ይመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም።